ብዛዕባ መጻኢኻ ክትሓስብ ከለኻ ጥርጣረ ወይ ጭንቀት ይስምዐካ ዶ? ሓዱሽ ዓቢ ሕልሚ ክትሓልም ከለኻ ኸ ብውሽጥኻ እዚስ ንዓይ ኣይኾንን ዝብል ናይ ጥርጣረ ድምጺ ኣብ ውሽጥኻ ኣሎ ዶ? ካብዞም ሕቶታት ንዓኻ ዝገልጽ እንተረኺብካ፣ ንስኻ ፍርሒ ውድቀት ዘይኮነስ ፍርሒ ዓወት ወይ ድማ fear of success እዩ ዘለካ። ብዙሕ ግዜ ኣእምሮና ነቲ ክንበጽሖ እንደሊ ዓቢ ደረጃ ከም ሓደጋ ገይሩ ስለ ዝስእሎ፣ ባዕሉ ዕንቅፋት እናፈጠረ እዩ ንድሕሪት ዝስሕበና። ንስኻ ናብ ሕልምኻ ነዳዲ ክትህብ ከለኻ፣ ኣእምሮኻ ድማ ፍሬን እዩ ዝሕዝ ዘሎ። ነዚ ናብ ሕልምኻ ከይትጓዓዝ ሒዝካ ዘሎ ውሽጣዊ ፍሬን ሰዲድካ፣ ናብ ዝለዓለ ዓቕምኻ ክትበጽሕ ዝሕግዙኻ ሸሞንተ ስነ ኣእምሮኣዊ ወይ ድማ ሳይኮሎጂካል መፍትሕታት ኣብዛ ቪድዮ እዚኣ ሒዘልካ መጺአ ኣለኹ። ህይወትካ ክትቕይር ትደሊ እንተ ደኣ ኾንካ፣ እዛ ቪድዮ እዚኣ ንዓኻ እያ እሞ ክሳዕ መወዳእታ ሓቢርካኒ ጽናሕ። ምኽንያቱ እዛ ቪድዮ እዚኣ ንህይወትካ ብሓቂ ክትቕይሮ እያ። መብዛሕትና ሰባት ንፈርሖ መሲሉ ዝስምዐና ነገር ውድቀት እዩ። ብሓቂ ንፈርሖ ዘለና ግን እቲ ብሓቂ ክንዕወት ከለና ዝመጽእ ክውንነት እዩ። ብንቕሓት ለይትን መዓልትን ትሰርሕ ኣለኻ። ሃብቲ ትምነ፣ ናጽነት ትደሊ፣ ንስድራኻ ዝበለጸ ናብራ ክትፈጥር ትቃለስ። ግን ልክዕ እቲ ዕድል ክመጽእ ከሎ፣ ሓደ ውሽጣዊ ሓይሊ ስሒቡ ንድሕሪት ይሕዘካ። ኢድኻ ክትዝርግሕ ከለኻ ጭንቀት ይወረካ። ብሓቂ ዶ ኣነ ነዚ በቅዕ እየ ዝብል ጥርጣረ ድምጺ ኣብ እዝንኻ ሕሹኽ ይብለካ። እዚ እዩ እቲ ናይ ዓወት ተገራጫዊ ባህሪ ዝበሃል። ኣእምሮኻ ነቲ ክትረኽቦ እትደልዮ ነገር ብሕቡእ ይፈርሖ እዩ። ነዚ ውሽጣዊ ግጭት ንምፍታሕ፣ መጀመርያ ኣብ ውሽጢ ርእስና ኣብ መንጎ እዞም ክልተ ክፋላት ኣእምሮና ዝካየድ ዘሎ ዘይተመጣጠነ ኹናት ብዕምቆት ክንርዳእ ኣለና። እዚ ድማ እቲ ኣብ ስነ ኣእምሮ ናይ 99 ሕጊ ወይ ድማ the 99 rule ተባሂሉ ዝፍለጥ ምስጢር እዩ። ኣእምሮና ኣብ ክልተ ኣዝዮም ዝተፈላለዩ ናይ ሓይሊ ደረጃታት ዝተመቐለ እዩ። እቲ ቀዳማይ ንሕና መዓልታዊ ንጥቀመሉ መሲሉ ዝስምዐና ንቑሕ ኣእምሮ ወይ ድማ ኮንሽየስ ማይንድ እዩ። እዚ ንቑሕ ኣእምሮ ወይ ኮንሽየስ ማይንድ እዚ ካብቲ ዘለና ሓፈሻዊ ናይ ምግንዛብን ናይ ምሕሳብን ሓይሊ ኣስታት 1% ጥራሕ እዩ ዝውክል። 1% ጥራሕ። ንዕኡ እዩ ድማ ሃብታም ክኸውን ይደሊ እየ፣ ጽብቕቲ መኪና ክገዝእ ይደሊ እየ፣ ዓብዪ ትካል ክሃንጽ ይደሊ እየ፣ ህይወተይ ክቕይር ይደሊ እየ እናበልና ብሎጂክን ብምምናይን ንዛረብ። ንሕና ንነብስና፣ ንኹሉ ውሳነታትናን ንባህርያትናን በዚ 1% ጥራሕ ንመርሓ ከም ዘለና ጌርና ኢና ንሓስብ። ግን እቲ ሓቂ፣ ኣብቲ ዝተረፈ 99% ናይ ምግንዛብ ሓይሊ ዝእዘዝ ትሕተ ንቕሓተ ኣእምሮ ወይ ድማ ሳብኮንሽየስ ማይንድና እዩ ዝርከብ። ነዚ ሓሳብ ንምርዳእ፣ ሓደ ኣብ ውቅያኖስ ዝንቀሳቐስ ገጂፍ በረድ ኣብ ኣእምሮኹም ሰኣሉ እሞ፣ እቲ ኣብ ልዕሊ ማይ ኮንካ ዝረአ ንእሽቶ ጫፍ በረድ፣ ንሱ እቲ 1% ናይቲ ንቑሕ ኣእምሮና ወይ ኮንሽየስ ማይንድ እዩ። እቲ ንዓባይ መርከብ ክሰብር ዝኽእል ኣብ ትሕቲ ማይ ተሓቢኡ ዘሎ 99% ገጂፍ ክፋል እቲ በረድ ግን፣ ንሱ እዩ እቲ ትሕተ ንቕሓተ ኣእምሮ ወይ ድማ ሳብኮንሽየስ ማይንድ ንብሎ። እዚ ክፋል ኣእምሮ እዚ ብሎጂክ ኣይሰርሕን እዩ። ንሱ ንቓላት ኣይሰምዕን እዩ። ብስእልታትን ብስምዒታትን ጥራሕ እዩ ዝርድኦም። ናይ ሳብኮንሽየስ ማይንድ ቀንዲ ዕማም እውን ናይ ህልውና ንድፍን ሓንቲ ጥራሕ እያ። ንዓኻ ብስነ ህይወትን ብስነ ኣእምሮን ብህይወት ከተርፈካን ካብ ሓደጋ ክሕልወካን ጥራሕ እዩ። ኣብዚ እቲ ዘገርም ነገር ተዓዘቡ። ትሕተ ንቕሓተ ኣእምሮ ወይ ድማ ሳብኮንሽየስ ማይንድ ነቲ ሕዚ ዘለኻዮ ትሑት ደረጃ፣ ነቲ ወርሓዊ እትረኽቦ ወርሓዊ ኣታዊ፣ ነቲ ዘለኻዮ ልሙድ ናብራ ከም ድሕንነት ገይሩ እዩ ዝቖጽሮ። ምኽንያቱ እንታይ ምዃኑ ስለ ዝለመዶን ውጽኢቱ ስለ ዝፈልጦን ሞት ከም ዘይብሉን ስለ ዘረጋገጸን እዩ። ልዑል ዓወት፣ ሃብትን ዓብዪ ስምን ክመጽእ ከሎ ግን፣ ንመጻኢኻ ዘይተጸበኻዮን ዘይተለመደን ዘይርጉጽነትን እዩ ዘምጽኣሉ ኢሉ ስለ ዝሓስብ፣ እንተ ደኣ ተዓዊትካ ሰባት ክዕዘቡኻ እዮም፣ ክነቕፉኻ እዮም፣ ሓላፍነትካ እውን ክውስኽ እዩ፣ ወይ ክትወድቕ እውን ትኽእል ኢኻ። በዚ ምኽንያት ድማ ትሕተ ንቕሓተ ኣእምሮኻ ወይ ድማ ሳብኮንሽየስ ማይንድ ነዚ ሓዱሽ ዘይተለመደ ዓቢ ደረጃ ከም ስርዓታዊ ስግኣት ወይ ድማ ከም ናይ ሞት ሓደጋ ገይሩ እዩ ዝስእሎ። ልክዕ ኣብዚ እዩ እቲ ዓቢ ናይ ውሽጥና ኲናት ዝጅምር። ንቑሕ ኣእምሮኻ ወይ ኮንሽየስ ማይንድኻ ናብ ቅድሚት ክስጉም፣ ናብቲ ዓወት ክበጽሕ ክደፋፋእ ከሎ፣ እቲ 99% ሓይሊ ዘለዎ ትሕተ ንቕሓተ ኣእምሮኻ ወይ ድማ ሳብኮንሽየስ ማይንድ ግን ኣይፋልኻን፣ ኣብዚ ዘለኻዮ ጽናሕ፣ እዚ እዩ ድሕንነትካ እናበለ ንድሕሪት ይስሕበካ። ብኡ ንብኡ ድማ ንዓኻ ካብቲ ንሱ ከም ሓደጋ ዝረኣዮ ዓወት ንምሕላው ክብል ባዕላዊ ዕንቅፋት ወይ ሰልፍ ሳቦታጅ ክፈጥረልካ ይጅምር። እሺ፣ እዚ ማለት እንታይ ማለት እዩ? ልክዕ ሓደ ዓቢ ናይ ስራሕ ዕድል ክመጸካ ከሎ ወይ ሓድሽ ስራሕ ክትጅምር ከለኻ ብዘይ ምኽንያት ትሰንፍ። ስራሕ ንጽባሕ እናበልካ ክተሰጋግር ትጅምር። ሎሚ ክትሰርሖ ዝነበረካ ነገር ናብ ጽባሕ ተመሓላልፎ። ፍርሒ፣ ጭንቀት ወይ ናይ ልቢ ትርግታኻ ይውስኽ። ድቃስ እውን ክትስእን ትጅምር። ከምኡ እውን ኣብ ስነ ኣእምሮኻ ኣነ ነዚ ደረጃ ዘይበቅዕን እየ ዝብል ናይ ጥርጣረ ስምዒት ወይ ኢምፖስተር ሲንድሮም ክወርረካ ከሎ፣ ኣእምሮኻ ተበላሽዩ ወይ ጸገም ኣጋጢምዎ ዘይኮነስ፣ ብኣንጻሩ እቲ ትሕተ ንቕሓት ኣእምሮኻ ወይ ድማ ሳብኮንሽየስ ማይንድ ኣብዚ ሕጂ ዘለኻዮ ናብራ ብድሕንነት ንምዕቃብ ክብል ከም ዋልታ ኮይኑ የግልለካ ከም ዘሎ ክትፈልጥ ኣለካ። ንሱ ንዓኻ የድሕነካ ዘሎ ኮይኑ ጥራሕ እዩ ዝስምዖ፣ ግን ብኣንጻሩ ንዕቤትካ ይቐትሎ እዩ ዘሎ። ስለዚ እቲ መዓልታዊ ንዓወት ክንደሊ ከለና ኣብ ውሽጥና ዝስምዐና ፍርሒ ካብ ድኽመትና ዝመጸ ዘይኮነስ፣ ካብቲ ዘይተመጣጠነ ናይ ኣእምሮና ኩናት ዝምንጩ እዩ። ነዚ 99 ሚእታዊ ሓይሊ ዘለዎ ትሕተ ንቕሓት ኣእምሮ ወይ ድማ ሳብኮንሽየስ ማይንድ ንድፉ ከይቀየርናዮ ብሓይሊ ጥራሕ ክንዕወት ምፍታን፣ ልክዕ ንመኪና ብሓደ እግርኻ ፍሬን ሒዝኻ በቲ ካልእ እግርኻ ድማ ነዳዲ ከም ምሃብ እዩ ዝውሰድ። ንኸይንዕወት ሒዝና ዘሎ ፍሬን ንምፍታሕ መጀመርታ ነቶም ንፍርሒ ዓወት ደጊፎም ሒዞምና ዘለዉ ኣርባዕተ ግዙፋት ዓምድታት ፍርሒ ክንሰብሮም ኣለና። እዞም ዓምድታት እዚኦም እዮም ብስውር ተሓቢኦም ንኹሉ ናይ ዕቤት ፈተነታትና ዘፍሽልዎ ዘለዉ። እሺ፣ እቲ ቀዳማይ ዓንዲ መንነት ምስኣን ወይ ድማ ሎስ ኦፍ ኣይደንቲቲ እዩ። ኣብ ስነ ኣእምሮ ዘገርም ሓቂ ኣሎ። ካብ ውልደት ጀሚሩ ክሳዕ 7 ዓመት ዘሎ ዕድመና ናይ ሰብ ሓንጎል ብቐንዲ ዝሰርሐሉ ናይ ማዕበል ደረጃ ወይ ድማ ቴታ ማዕበል ዝበሃል እዩ። እዚ ማለት ናይ ህፃን ሓንጎል ኣብ ትሕቲ ልዑል ናይ ድቃስ ትራንስ ወይ ድማ ሃይፕኖቲክ ትራንስ እዩ ዘሎ። ልክዕ ከም ስፖንጅ ድማ ካብ ከባቢኡ፣ ካብ ወለዱ፣ ካብ ባህሉን ካብ ዝረኣዩ ስንባደታት ወይ ትራውማስ ንኹሉ ሓሳባት ብዘይ ምስትንታን እዩ ዝውሕጦ። ኣብዚ እዋን እዚ እቲ ኣነ መን እየ፣ እንታይ ዓይነት ሰብ እየ ዝብል መሰረታዊ መንነትና ድማ ዝቕረጽ። ሕዚ እቲ ጸገም እንታይ እዩ? ትሕተ ንቕሓት ኣእምሮኻ ወይ ድማ ሳብኮንሽየስ ማይንድኻ ነዚ ኣብ ህፃንነትካ ዝተቐረጸ መንነት ኣዝዩ ብጽኑዕ እዩ ዝከላኸለሉ። ንኣብነት ኣብ ድኻ ስድራ ቤት ተወሊድካ እንተዓቢኻ፣ ኣእምሮኻ ንመንነትካ ምስ ምቅላስን ሕጽረትን ኣተሓሒዝዎ ኣሎ። ሽዑ ክትዕወት ክትጅምር ከለኻ ግን ትሕተ ንቕሓት ኣእምሮኻ ወይ ድማ ሳብኮንሽየስ ማይንድኻ ነቲ ኣረጊት መንነትካ ዝጠፍእ ዘሎ ኮይኑ ስለ ዝስምዖ ይርዕድ። ነቲ ኣረጊት መንነትካ ምሕዳግ ልክዕ ከም ሞት ስለ ዝቖጽሮ ድማ ንዓኻ ንምድሓን ክብል ንታሕቲ ይስዕበካን ዕንቅፋት ይኾነካን። እቲ ካልኣይ ዓንዲ ፍርሒ ድማ ፍርሒ ሓላፍነት ወይ ድማ ፊር ኦፍ ሪስፖንሲቢሊቲ እዩ። ዓወት ብዘይ ሓላፍነት ኣይመጽእን እዩ። ንግድኻ ክዓቢ ከሎ ሰራሕተኛታትካ ክትቆጻጸር ኣለካ፣ ዕዳታትካ ክትኸፍል ኣለካ፣ ክትውስኖም ዝግብኡኻ መጠን ውሳነታት እውን ይውስኹ እዮም። ልክዕ ከም ዓበይቲ ወነንቲ ትካላት ዓወትካ ክውስኽ ከሎ እቲ ናይ ምስፋሕ መጠንካ ብኡ ልክዕ እዩ ዝኸብድ። ትሕተ ንቕሓት ኣእምሮኻ ነዚ ርዝነት እዚ ብእዋኑ ይርእዮ እዩ። ንሱ ድማ ንኣካላውን ኣእምሮኣውን ጥዕናኻ ካብዚ ከቢድ ጸቕጢ ክከላኸል ስለ ዝደሊ፣ ኾነ ኢሉ ፍርሕን ድኻምን ብምፍጣር ናብቲ ላዕለዋይ ደረጃ ከይትድይብ ይዓግተካ። ዓብዪ ሓላፍነት ከይመጸካ ኣብዚ ዘለኻዮ ምቾት ተቐመጥ ይብለካ። እቲ ሳልሳይ ዓንዲ ድማ ናይ ኪሳራ ፍርሒ እዩ። ብስነ ኣእምሮ ዝተረጋገጸ ሓደ ሓቂ ኣሎ። ሓደ ነገር ናይ ምስኣን ፍርሒ ንሓንጎል ወዲ ሰብ ካብቲ ልክዕ ብማዕርኡ ዝኾነ ነገር ናይ ምርካብ ሓጎስ ብዕጽፊ ዝበለጸ እዩ። ንኣብነት 100 ዶላር ክጠፍአካ ከሎ ዝስምዐካ ንዴት ካብ 100 ዶላር ኣብ መሬት ወዲቑ ክትረክብ ከለኻ ዝስምዐካ ሓጎስ ንላዕሊ ይበልጽ እዩ። ሰባት ካብቲ ክንረኽቦ እንደሊ ረብሓ ንላዕሊ ነቲ ክንስእኖ ንኽእል ረብሓ ኢና ኣዚና ንፈርሕ። እቲ ራብዓይ ዓንዲ ድማ ፍርሒ ምንጻግ ወይ ድማ ፊር ኦፍ ሪጀክሽን እዩ። ብዙሓት ሰባት ትዕቢተኛታት፣ ዓበይትን ሓያላትን መሲሎም ክረኣዩ ይፍትኑ እዮም። ግን እቲ ሓቂ ንባዕልኻ ሓፍ ሓፍ ምባልን ትዕቢት ወይ ድማ ኢጎን መብዛሕትኡ ግዜ ነቲ ክጉዳእ ወይ ድማ ክንጸግ ዝፈርሕ ኣብ ውሽጡ ዝቖሰለ ህፃን ዝሽፍንሉ መከላኸሊ ዋልታ ጥራሕ እዩ። ሰባት ክነጽጉና ከለዉ መንነትና ዝተሃሰየ ኮይኑ ስለ ዝስምዐና ንፈርሕ ኢና። ኣብዚ ግን ሓደ ዓብዪ ናይ እምነት ምቕያር የድልየና እዩ። ንሱ ድማ ሕጊ 30 ሚእታዊ ዓወት ወይ ድማ the 30% law of success ይበሃል። ንንግድኻ ወይ ንዝኾነ ናይ ህይወት ፈተነ 100% ናይ ዓወት መጠነ የድልየካን እዩ። ካብ ናይ 10 ሰባት ፈተነታት እቶም ሰለስተ ሰባት ጥራሕ እኳ እንተተቐቢሎምኻ፣ እዚ ማለት 30 ሚእታዊ ይኸውን ኣሎ ማለት እዩ። እቶም ዝተረፉ ሸውዓተ እኳ እንተነጺጎምኻ፣ እቶም ዝተቐበሉኻ ሰለስተ ሰባት ብሉጽ ስድራ ቤት፣ ዓብዪ ናይ ንግዲ ትካል ወይ ዓማዊል ንምህናጽ ካብ እኹል ንላዕሊ እዮም። ንሰባት ዝኾነ ነገር ሓቲትካዮም ክኣብዩኻ ከለዉ፣ እዚ ክፋል ናይቲ ጉዕዞ እዩ እምበር ናይ መንነትካ መጥቃዕቲ ጌርካ ክትወስዶ የብልኻን። እዞም ኣርባዕተ ናይ ፍርሒ ኣዕማድ እዚኦም ኣብ ውሽጥና እዮም ተተኺሎም ዘለዉ። ሕዚ ድማ ነዞም ኣርባዕተ ኣዕማድ እዚኦም ከመይ ሴርና ንትሕተ ንቕሓተ ኣእምሮና ወይ ድማ ሳብኮንሽስ ማይንድና እንደገና ንቐርጾ ወይ ድማ ሪፕሮግራም ንገብሮ ዝብል ክንርኢ ኢና። ነዞም ኣርባዕተ ኣዕማድ ፍርሒ ንምስዓርን ነቲ ካብ መንገዲ ዓወትና ዝዕንቅፈና ዕንቅፋት ንምቁራጽን ነዞም ሸሞንተ ናይ ባህርን ናይ ምግንዛብን ሜላታት ክንጥቀም ኣለና። እቲ ቀዳማይ ሜላ ሰባት ክስሕቑና ከለዉ ትብዓት ክነማዕብል ኣለና ዝብል እዩ። እዚ ነቲ ማሕበራዊ ላግጺ ዘለና ናይ ምዕባለ ፍርሒ ምስዓር እዩ። ወዲ ሰብ ካብ ጥንቲ ጀሚሩ ብማሕበረሰቡ እንተተነጺጉ ክመውት ስለ ዝኽእል፣ ፍርሒ ላግጺ ኣብ ደምናን ኣብ ጅንናን እዩ ዘሎ። ሰባት ክስሕቑና ከለዉ ኣእምሮና ከም ናይ ሞት ሓደጋ ገይሩ እዩ ዝቖጽሮ። ግን ሓደ ዓብዪ ምስጢር ክነግረኩም። እቲ እትጅምርዎ ዝኾነ ሓድሽ ፕሮጀክት፣ ዝኾነ ናይ ንግዲ ፈተነ ወይ ሓድሽ ሓሳብ ንሰባት ዘደንግጽ ወይ ከመይ ገይሩ ይከኣል ዝብል ናይ ዕሽነት ሓሳብ ኮይኑ ክረኣዮም ባህርያዊ እዩ። ምኽንያቱ ንሳቶም ንዓኻ ካብቲ ዘለኻዮ ናይ ምቾት ቀጠና ወጺኻ ክትዓቢ ወይ ድማ ክትልወጥ ክርእዩኻ ከለዉ ይድንግጹ እዮም። ግን እዞም ሰባት እዚኦም እቲ ነገር ክሳዕ ተዐውቶ ጥራሕ እዮም ዝስሕቑኻ። ሓንሳብ ምስ ኣዐወትካዮ ግን እቶም ትማል ዝስሕቑኻን ዝላገጹልኻን ዝነበሩ ነቐፍቲ ሽዑ ዘረባኦም ቀይሮም ክንእዱኻን ኣነ እኮ ይፈልጦ እየ ክብሉኻን እዮም ዝጅምሩ። ስለዚ እዚ ስጉምቲ እዚ ምውሳድ ነቲ ማሕበራዊ ስግኣት ኣባኻ ዘለዎ ናይ ሓሶት ጽልዋ ይሰብሮ እዩ። ብሰባት ናይ ምስሓቕ ትብዓት ክህልወካ ከሎ፣ ነቲ ትሕተ ንቕሓት ኣእምሮኻ ወይ ድማ ሳብኮንሽስ ማይንድኻ ሒዝዎ ዘሎ ዓቢ ናይ ፍርሒ ሰንሰለት ትበጣጥሶ ኢኻ ዘለኻ። እቲ ካልኣይ ሜላ ድማ ንመንነት ከም ከበባያዊ እምበር ከም ቀዋሚ ነገር ኣይትውሰዶ ዝብል እዩ። ሕዚ ዘለኩም ኣነነት ወይ መንነት ቀዋሚ ነገር ኣይኮነን። እቲ ጸገም መብዛሕትኤና ሰባት ኣነ እኮ ከምዚ ዓይነት ሰብ እየ፣ ኣነ ሃብታም ክኸውን ኣይተፈጠርኹን፣ ኣነ ኣብ ቅድሚ ሰባት ክዛረብ ኣይክእልን እየ እናበልና ንነብስና ኣብ ውሽጢ ሳንዱቕ ኢና ንዓጽዋ። እቲ ሓቂ ግን ሕጂ ዘለኩም መንነት ካብ 1 ክሳዕ 7 ዕድሜኹም ኣብ ዝነበርኩምሉ ብመሰረት ከባቢኹም፣ ወለድኹምን ማሕበረሰብኩምን ዝተጻዕነ ኣረጊት ሶፍትዌር ጥራሕ እዩ። ንላዕሊ ክትሰፍሑን ክትዕወቱን ከለኹም ነቲ ናይ ሓቂ መንነትኩም ኣይተጥፍእዎን ዘለኹም። ብዙሕ ሰብ ፍርሒ ዓወት ዘለዎ መንነቱ ዝጠፍእ መሲሉ ስለ ዝስምዖ እዩ። ግን እቲ ሓቂ ንስኻ ነቲ ግዜ ዝሓለፎ ኣረጊት ከባብያዊ መደብ ጥራሕ ኢኻ እተወግድ ዘለኻ። ልክዕ ከም ሓደ ስልኪ ዝሓሸ ንኽሰርሕ ኣፕዴት ዘድልዮ፣ ንስኻ እውን ንመንነትካ ክቕየር፣ ክዓቢ፣ ክሰፍሕ ፍቐደሉ። ምኽንያቱ ኣረጊት መንነትካ ክመውት ከሎ እዩ እቲ ሓድሽ ዕዉት መንነትካ ክውለድ ዝኽእል። ሳልሳይ ሜላ ኣሉታዊ ርእይቶ ብንጥፈት ዓድም ዝብል እዩ። ካብቲ ብኹሉ ሰብ ክትፍቶን ኩሉ ሰብ ክርድአካን ዝብል መጻወድያ ወይ ድማ ፒፕል ፕሊዘር ትራፕ ብቕልጡፍ ክትገድፎ ኣለካ። ኣብዚ ዓለም እዚ ክትዕወት እንተ ደኣ ኾንካ ነቐፍቲ ክህልዉኻ ግድን እዩ። ኩሉ ሰብ ክፈትወካ እንተ ደኣ ደሊኻ ሓቀኛ መንነትካ ቀቢርካ ትነብር ኣለኻ ማለት እዩ። ትሕተ ንቕሓት ኣእምሮኻ ንነቐፌታ ስለ ዝፈርሕ እዩ ንዓወት ካባኻ ዝሓብኦ ዘሎ። ነቐፍቲ ምህላዎም ሓደ ዓቢ ናይ ዓወት መድረኽ እዩ። ሓደ ሰብ ክነቕፈካ ከሎ ስራሕኻ ጽልዋ ይፈጥር ከም ዘሎ ምልክት እዩ። ነቐፌታ ክመጸካ ከሎ ብውሽጥኻ ፍሽኽ በል። ምኽንያቱ እቲ ትሕተ ንቕሓት ኣእምሮኻ ወይ ድማ ሳብኮንሽስ ማይንድኻ ነቲ ኣሉታዊ ርእይቶ ከም ሓደጋ ከይርእዮ ንምልምማድ እዚ እቲ ዝበለጸ መንገዲ ስለ ዝኾነ እዩ። ራብዓይ ሜላ ንናይ ኪሳራ ፍትሒ ብስትራቴጂካዊ ዕሽነት ሰዓሮ ዝብል እዩ። ብዙሓት ሰባት ሓዱሽ ስራሕ ክጅምሩ ከለዉ ወርሓት ሙሉእ ክሓስቡን ከሰላስሉን ክመራመሩን ግዜኦም ይቐትልዎ። እቲ ሓቂ ግን ብዙሕ ምሕሳብ መብዛሕትኡ ግዜ ናይ ፍርሒ ማስክ እዩ። ትሕተ ንቕሓት ኣእምሮኻ ወይ ሳብኮንሽስ ማይንድኻ ስጉምቲ ከይወስድ ክብል ብዙሕ ብምሕሳብ የደናጉየካ እዩ ዘሎ። ነዚ ንምፍታሕ ድማ ንእሽተይ ዕሽነት እዩ ዘድሊ። እዚ ማለት እንታይ ማለት እዩ? ልክዕ 100% ድሉው ምዃንኩም ቅድሚ ምስማዕኩም እምነት ጌርኩም ስጉምቲ ወይ ናብ ተግባር ምእታው ማለት እዩ። ፍጹም ዝኾነ ግዜ የለን። ፍጹም ዝኾነ መደብ እውን የለን። ካብቲ ልሙድ ናይ ምቾት ዞባ ወይ ድማ ኮምፎርት ዞን ንምውጻእ ዘሎ መንገዲ ቅድሚ ምድላውካ ስጉምቲ ወይ ናብ ተግባር ምእታው እዩ። ኣእምሮኻ ክመራመር እየ፣ ክሓስብ እየ ክብል ከሎ ንስኻ ብተግባርካ ጌርካ ሰዓሮ። እቲ ሓምሻይ ሜላ ንዘጋጥመካ ማሕበራዊ ምንጻግ መልክዑ ቀይሮ ዝብል እዩ። ሰባት ከይተቐበልኩም ክተርፉ ከለዉ ከም ንድሕረ ባይታኹም ዝሰብር መውቃዕቲ ጌርኩም ካብ ምርኣይ ናብ ተራ ናይ ቁጽሪ ጸወታ ቀይርዎ። ሰባት ኣይደልን ክብሉኻ ከለዉ ንዓኻ ከም ሰባት ዝነጽጉኻ ዘለዉ መሲሉ ክስምዐካ የብሉን። ንሳቶም ነቲ ሓሳብ ወይ ድማ እቲ እዋን እዮም ዘይተቐበልዎ ኢልካ ክትሓስብ ኣለካ። ስለ ዝኾነ ኣብቲ ናይ መጀመርታ ግዜ ሰሙናዊ ዝተወሰነ ቁጽሪ ዘለዎም ሰባት ኣይፋልን ዝብሉሉ መልስታት ክትረክብ ፈትን። ንኣብነት ኩሉ ግዜ ሽቶኻ ዓወት ጥራሕ ዘይኮነስ ኣብዚ ሰሙን እዚ 10 ሓሳበይ ዘይቕበሉ ሰባት ክረክብ ኣለኒ ኢልካ ክትንቀሳቐስ ኣለካ። ብድሕሪኡ ነቲ ኣይፋልን ዝብል ቃል ብበዝሒ ካብ ሰባት ክትሰምዖ ከለኻ እቲ ቃል ኣባኻ ዘለዎ ስምዒታዊ ሓይሊ ይቕንስ እሞ ትለምዶ ኢኻ። ብድሕሪኡ ሕጊ 30 ሚእታዊ ዓወት ትጥቀም ማለት እዩ። እዚ ማለት እቶም ናትኻ ሓሳብ ዝቕበሉ 30 ሚእታዊ ሰባት ህይወትካ ንምቕያር እኹላት እዮም ዝብል ሕጊ እዩ። እቲ ሻድሻይ ሜላ ኣብ ናይ መትንታት ስርዓትካ ዓወት ካብ ስግኣት ፍለዮ ዝብል እዩ። መዓልታዊ ኣብቶም ዓበይቲ ትምኒታትኩምን ሽቶታትኩምን ክተተኩሩ ከለኹም፣ ስለ ዓብዪ ገንዘብ ክትሓስቡ ከለኹም ኣካላትኩም እንታይ ይኸውን ከም ዘሎ ተዓዘቡ። መብዛሕትኡ ግዜ ማእገርና ይወጣጠር እዩ፣ ትንፋስና ድማ ሕጽር ሕጽር ይብል። እዚ ማለት ኣእምሮና ነቲ ዓወት ከም ስግኣት ይሪኦ ኣሎ ማለት እዩ። ሕዚ ነዚ ንምቕያር ኾነ ኢልካ ኣካላትካ ኣፍታሕትሓዮ። ስለ ዓበይቲ ሽቶታትካ እናሓሰብካ ማእገርካ ኣፍታሕትሓዮ ወይ ኣውርዶ። ቀስ ኢልካ ድማ ካብ ከብድኻ ተንፍስ። ንናይ መትንታትካ ስርዓት ዓወት ማለት ድሕንነት፣ ሰላምን ምርግጋእን እምበር ሓደጋ ከም ዘይኮነ ብተግባራዊ ኣካላዊ ስጉምቲ መሃሩ። እቲ ሻውዓይ ሜላ ንዓወት ምስ ብዙሕ ግዜ ትደጋግሞ ስምዒት ኣተሓሕዞ ዝብል እዩ። ሽቶታትካ ካብ ምስኣን፣ ካብ ጽልኢ፣ ካብ ቅንኢ ወይ ተስፋ ምቑራጽ ተበጊስካ እንተውጺኻዮም፣ ትሕተ ንቕሓት ኣእምሮኻ ወይ ድማ ሳብኮንሽስ ማይንድኻ ምስ ጭንቀትን ፍርሕን እዩ ዘተሓሕዞ። እዚ ነገር እዚ እንተዘይረኺበዮ ክመውት እየ ዝብል ናይ ጭንቀት ስምዒት ክህልወካ ከሎ፣ ኣእምሮኻ ንድሕሪት እዩ ዝስሕበካ። ኣብ ክንድኡ ግን ነቶም ናይ መጻኢ ዓወትካ ምስ ዓሚቕ ናይ ፍቕርን ለጋስነትን ስምዒት ኣተሓሕዞም። ንኣብነት ከም ናይ ወለድኻ ዕዳ ናይ ምኽፋል ሓጎስ፣ ንዘኽታማት ቆልዑ ናይ ምሕጋዝን ፍቕሪ ምልጋስን፣ ወይ ምስ ናይ ቀረባ ኣዕሩኽትኻ ተጓዒዝካ ጽቡቕ ግዜ ናይ ምሕላፍ ህርፋን፣ ወይ ምስ ካልኦት ጽቡቓት ስምዒታት ኣተኣሳስሮም። እዞም ጽቡቓት ስምዒት ምድግጋም ንፍርሕኻ የንድድዎ እዮም። ትሕተ ንቕሓት ኣእምሮኻ ድማ ዓወት ማለት ሰናይ ነገር ምዃኑ ተረዲኡ ነቲ ማዕጾ ይኸፍተልካ እዩ። እቲ ሻምናይ ሜላ ነቲ ናይ መጻኢ መንነትካ ሕዚ ኩኖ ዝብል እዩ። ትሕተ ንቕሓት ኣእምሮና ወይ ሳብኮንሽስ ማይንድ ኣብ መንጎ ሓቂ ዝኾነ ኣብ መሬት ዘሎ ተመክሮን ዓሚቕ ስምዒት ተሰሚዕካ ብቐጻሊ ዝግበር ውሽጣዊ ክውንነትን ዘሎ ፍልልይ ክፈሊ ኣይኽእልን እዩ። ንሱ ሕጂ እትሰርሖ ዘለኻ ነገር እዩ ዝርዳእ። መለክዕታትካ ብምቕያር ዕዉት ወይ ሃብታም ክሳዕ ትኸውን ኣይጽበን። ካብ ሕጂ ጀሚርካ እቲ ናይ መጻኢ ዕዉት መንነትካ ግዜኡ ከመይ ገይሩ ከም ዘሕልፎ፣ እንታይ ዓይነት መጽሓፍ ከም ዘንብብ፣ ከመይ ገይሩ ምስ ሰባት ከም ዝዛረብ ዝብል ሕሰብ እሞ ነቲ ባህሪ ካብ ሕዚ ጀሚርካ ተለማመዶ። ሕጂ ክትገብሮ ከለኻ ትሕተ ንቕሓት ኣእምሮኻ ወይ ድማ ሳብኮንሽስ ማይንድ ዓወት ልሙድ ነገር ምዃኑ ተረዲኡ ንፍርሒ ሙሉእ ብሙሉእ ካባኻ የወግዶ እዩ። ነዞም ሸሞንተ ናይ ትሕተ ንቕሓት ኣእምሮ ወይ ድማ ሳብኮንሽስ ሜላታት ኣብ ህይወትና ክንተግብሮም ከለና እቲ ንዓመታት ሒዝና ዝነበረ ናይ ፍርሒ ሰንሰለት ሓደ ብሓደ ክብጠስ እዩ ዝጅምር። እቲ ነዊሕ እዋን ክንበጽሖ ዝደለና ዓወት ድማ ካብ ስግኣት ናብ ሓቅን ድሕንነትን ክውንነትን ክቕየር እዩ። ንስኹም ኣብዛ ምድሪ እዚኣ ዘለኹም ነቲ ተፈጥራዊ ዓቕምኹም ሙሉእ ብሙሉእ ክትጥቀምሉን ህይወትኩም ብዝለዓለ ደረጃ ክትነብሩን እምበር ተሓቢእኹምን ፈሪሕኹምን ክትሓልፉ ኣይኮነን። ዓወት ናይ ውሑዳት ዕድለኛታት ጥራሕ ዘይኮነስ ነዚ ውሽጣዊ ፍርሒ እዚ ሰይሩ ንዝወጽእ፣ ንማሕበራዊ ላግጺ ዘይፈርሕ፣ ንመንነቱ ኣፕዴት ንምግባር ድሉው ንዝኾነን ተባዕ ሰብ ዝወሃብ ዓስቢ እዩ። ናይ ሎማዓንቲ ቪድዮ ዝመስል ነይሩ። ካሊእ ከምዚ ዝበለ ብሉጽ ቪድዮ ንምርኣይ ነቲ ኣብ ስክሪን ትሪኣ ዘለኻ ምስሊ ንኻእያ። ኣብዛ ቀጻሊ ቪድዮ ክንራኸብ ኢና።